ሕራይ እምበኣር። ፊልም ሪና ከም ንፈልጥ ርግጸኛ እየ። ሕራይ። ኣብቲ ፊልም ንደልዮ ኣክተር ከም ዘለና እውን እፈልጥ እየ። እቲ ኣክተር ከምዚ ክገብር ነይርዎ፣ እዚ ተጋግዩ፣ እዚ ተዝገብር ነይሩ። ንኣብነት ሕጂ ኣወዳድኣ ደስ ተዘይላትና ከምዚ ተዝገብር ነይሩ እኮ ኢልና ልክዕ ከምኡ ንዕዘባ ኢና። ዋው፣ እዚኣ ብጣዕሚ ጽብቕቲ ፊልም፣ በቃ ከምዚኣ ገይራ ትምስጠኒ ፊልም እውን ኣይረኣኹን ንብል ኢና። ሕራይ። እዚ ማለት ኣብ ህይወትና እሞ ንቐይሮ፣ ህይወትና ልክዕ ከም ፊልም ክንዕዘባ ንጀምር። ከም ፊልም ክንዕዘባ እንተኾይንና እንታይ ዓይነት ኣክተር ኮይንና ክንዋሳእ ኣለና? ኣብዚ እንገብሮም ዘለዉ ንጥፈታትና እንታይ እንታይ ክንገብር ከም ዘለና ውፅእ ኢልና ንተዓዘባ። ልክዕ ኣብ ቴሌቪዥን ጌርና ኩሉ ግዜ ኣብ ትዕዝብቲ ከም ዘለና ንፈልጥ ኢና። ከምዚ ክገብር ነይርኒ፣ እዚ እንተዘይገብር ነይረ እኮ፣ እዚ ምግባረይ እኮ ዝተዓወትኩሉ ነገር እንዳበልና ኩሉ ግዜ ንዛረብ ኢና። እሞ እዚ ነገር እዚ እንተኾይኑ እንታይ ኮይንና ኢና ክንዕዘቦ ከለና ጌጋታትና ክንእርሞ ዘይከኣልና? ስለዚ ደራሲ ናይ ህይወትካ እስኻ፣ ኣነ፣ እስኺ ኢና። ስለዚ ሓወይ ሓፍተይ፣ ኣብ ቴሌቪዥንኪ እንታይ ዓይነት ምቕራጽ ቀሪጽኪ፣ እንታይ ዓይነት ምስሊ ክትርኢ ትደሊ? ምሳኺ ኮይኖም ዝዕዘቡ ስድራኺ፣ መሓዙትኪ፣ ምሳኻ ኮይኖም ዝዕዘቡ ስድራኻ፣ ኣዕሩኽትኻ ኣለዉ። ዋው ኬፍ ኣለካ፣ ዋው ኬፍ ኣለኪ ክንበሃል ዲና ንደሊ ዘለና? ዋላስ ኣይ እዚኣስ ክንበሃል ኢና ንደሊ ዘለና? ንሕና ኸ ንነብስና እንታይ ኢና ክንብላ ንደሊ ዘለና? መቸም ኩሉ ግዜ ንጥፈታትና እንዳተመልአ እንዳተቐርጸ እዩ ዝኸይድ ዘሎ እሞ እንታይ ኢና ንጥቀም ዘለና? ኣብ መወዳእታ ኮፍ ኢልና ክንሪኦ ከለና ሲ ዋው እቲ ንፉዕ ኣክተር ኣነ እየ ዲና ክንብል ዘለና ዋላስ እቲ ሕማቕ ኣክተር ክንበሃል ኢና ንደሊ ዘለና ወይ ከዓ ኣሳሲኖ ኢና ክንበሃል ንደሊ ዘለና? ስለዚ ሓወይ ሓፍተይ እስኪ ጥንቃቐ ሓዊስና ጽሕፈትና ንጽሓፍ፣ ጥንቃቐ ሓዊስና ተዋስኦና ንዋሳእ። ምኽንያቱ ኣብ መወዳእታ እታ ፊልም ቀሪብና ክንሪኣ ስለ ዝኾነት፣ ብኣኣ ኸኣ ክንሕጎስን ብኣኣ ኸኣ ክንጉህን ስለ ዝኾንና ማለት እዩ። ነብስኻ ኣብ ስክሪን ትኾርዓላ ኾንካ፣ ነብስኺ ኣብ ስክሪን ትኾርዕላ ኾንኪ ክንጓዓዝ ድዩ ዘለና ዋላስ ኣብ ስክሪን ንሓፍር ኢና ክንከውን ዘለና? ስለዚ ክንትስእ ከለና ምርጫ ኣለና። እቲ ንኾርዓሉ ደራሲ ጽሒፉ ክህበና ከሎ፣ እቲ ብቕዓት ኣወሳስኣና ኣብ ህይወትና ነቲ ዝሃበና ብልክዕ ንዕኡ ዝግባእ ተዋስኦ ተዋሲእና ክንሓልፍ ከለና፣ እዚ ተዋስኦ ዝብሎ ዘለኹ ናይ ህይወት ተዋስኦ ብልክዕ ሽግራት ኣለውና፣ ብድሆታት ኣለውና። እዞም ብድሆታት እዚኦም ገጢምና ብልክዕ ፊት ንፊት ተራጺምና በዲህና ክንወጽእ ከለና ማለት እዩ። እቲ ብሉጽ ኣክተር ንበሃል፣ እታ ብልጽቲ ኣክተር ንበሃል። ስለዚ ኣብዚ ነገር እዚ ክነስተውዕሎ ዘለና ነገር ተሃልዩ፣ ሓደራ ሓደራ ክብሎ ዝደሊ፣ እቲ ደራሲ ናይ ህይወት እስኻ ኢኻ፣ እቲ ደራሲ ናይ ህይወት እስኺ ኢኺ። እንታይ ክትጽሕፊ ትደልዪ ኣለኺ? እንታይ ኮንኪ ኸ ክትዋስኢ ትደልዪ ኣለኺ? ክትርእያ ከለኺ፣ ክትርእያ ከለኻ፣ እታ ትሕጎሰላ፣ እታ ትሕጎሰላ ነብስኻ፣ እታ ትሕጎሰላ ነብስኺ፣ ዋው፣ ብዝግባእ ዓሚመ ኣነ ወዲኤ ዲኻ ክትብል ትደሊ? ኣሕ፣ እዚ እንተዝገብር ነይረ ኢና ክንብል ንደሊ።